مليسناكم على ناس خبركم سمعتنا كم يتنحكم أبزينا خم تخاطلكم وتمالي تنبل سرعة سيمة حمشاي باتريارك أرثوذكس توهدو بيت كريستيان إرترا تفتي منيرو نزل بزملكات غازت أني أرون عدا نامزة دالو ريبورتاجنا نوصدكم سلامت أننا يفلهم كبرات تخطاتلتي مدبات دمس حفاش إيرترام كمزي كسمعوا صنحكم نابسن بات أسر تكرت سنة كرتشان أسران حدن نابزوق حليتي بيت كريستيان دا مريم ليك أونت أبعات رخيبهم زقباء سبحات إكزابير كبصحيهم حديرهم إزخا بمغنيات بصوء وقدوس أبنى كيرلوس حمشاي باتراريك ورئيس لكان باباسات أرثوذكس توهدو بيت كريستيان إيرترا كوينهم نايز التشاملو وقعوا سرعات نيروم كافرق ليتز جمرة سنة سرعات كساب ساعات شوعات نغو أبيلو أبزل لغزي أبمنيتات قدامات إيرترام توكل تهاجر السبكتاتن لكان منابر تهاجر السبكت أسمران عبيت عدن أقدمهم أبرس أدبرات دبرسيون قدس مريم بصحهم بمقصال بصونتهم بلكان باباساتن تخبيبهم بسلف ولد كهناتن تمهارو منفساو كولجن من إسيات تمرت سنبتن تعجبهم أبرس أدبرات دبرسيون قدس مريم بصحهم كمون بصونتهم بلكان باباسات تسنيم سرعة قداسي كساب قبر حواريات أبصحهم سنة سرعات كمزيلو كاسيلو مسحادري منيسترات لعلو سلطان منغستي كهنات نايز تفلالي هاجرات أمبسادراتن عدومات هاقايشن كاب ساعات شوعات قدم قطريات حيزهم بوتهم كحوز جميرهم كله ببوتو مسحازي بليكان باباساتن سنة سرعات سيمته وصلته تقوبأيو تقايدهم بدحرزي بصوء وقدس أبنو كيرلوس حمشاي باتراريك كبأ ميرون تقابيهم بصلة تسنيم دما نتين خبرهم استدالوا ألباسات باريخهم ألبيسهم أخل الكبري تنابير اللهم بزخا كابتي كوف إلو مروز نبارو بوتا بمتنسا نابناي كبري منبرهم تقميتهم حسير تاريخي وتم نعدمات آقايشن مأمنان المستنبه بصوء وقدس أبنى كيرلوس حمشاي باترياريك ورسالك أنا باباسات أرثوذكس توهدو بيت كريستيان إيرترا قال محلا ينفصمم ومنجس قدوس هادو أملاك أبوتا ملكوتا قدامويات أبكل خانات البسل إذس قال إجاء
بسام ورثة النبي ورثة وارثه كتانا بسلوس حال الله آمن بأمنا الناس ويتنا يدرسوس آمن بسجاد سجدتن نمتحان عدم كفتسقلن آمن أملاك الناس كأسر الناس والعنتي وحسن وتخل كم سيتبلي آمن أملاك الناس بسبب الناس زي الولاد زي التحواس زي الكيان كم توادى آمن والثانية سبسوا آيات وآية نجاة وآية قسطنطينية وآية يسوع تقبل أبتي وقت الرساوي توادى يترسيان استقبلوا ثلاث عبيد وآيات سفير الله الثانية كحلوا وتلسوا توادوا سرعة بهدل كأكرب قديس وارتدس على مدرسان تفتلتو تمرتين سرعتين قومين بعالاتين يتبعالاتين كل حيلي حلينا أمر أسفروا هزبي كأؤلوا هزبي بأننا قدوس وتين كما رحمن هزبي بأننا قدوس وتين كما رحمن كمون بسنجر ذلك أو كل سنة تكبرات أبنت كون كسر قال كذا كأبتو نهزبي كفكرين برهايين بتلودين كوباسيو أمم وحزبي لين كنا يخون مفصل لاي نقول لهم حتى صلوا أبنت أوجود من كسرناي كهلو لأن الكريستيان هات نبرد جنزل بجاهر مخالف فريته أبوبو كملوئن كجبل أكيدان أكيد زيدوا على النظر النخبي نفسه حلق النت حجران بقبو مفسام من تخخي እግዚአብሔር ከፈለኒ እግዚአብሔር ካብኢለይ ደማ ዝሓተኒ መዋሴ ብግቡ ምእንቲ ቁጓስያ ቅዱሳን አቦታተይ ክቡራን አሕዋተይ በእንታይ ክትጽልዩለይ ኣብ ቅድሚኹም ተንበርኪኸ እላቦ ኣብ ቅድሚኹም ተንበርኪኸ እላቦ እንታይ ወለተ መስቀል ይበሃል ባርያ ገዳም ቅድስት ካብ ዝዓዲ ኣስመራ ኣቅዲመ ኩሉ ኣብ ግብፅና ነብር ነርና ተማሂርና ማለት 12 ዓመት ተማሂርና ነዛ መዓልቲ እዚኣ ግን ክትግለፅ ኮልና ናይ ብሓቂ እግዚአብሔር መስገን እግዚአብሔር ኣምላኽ ብዘይ ንጉስ ሃገር የለን ብዘይ መራሒ ሃይማኖት ከዓ እምነት የለን ኩሉ ግዜስ ናይ እምነት ነገር እዩ ሕጂ ከዓ ንሕና ኣቦ ምርካብና ብጣዕሚ ተሓጊስና ብጣዕሚ ከዓ ደስ ይብለና እግዚአብሔር ክብር ኩሎ በቃ ሓጎስ ኢለ ክገልፃ ብሓጎስ ክድምድማ ዝኽእል ካልእ ኢለ ክገልፃ ሳይክእልን እየ ስመይ ቀሺ ዘርሰናይ ቀሺ ሰሎሞን ይበሃል ትመጻኹሉ ሃገር ድማ ካብ ሃገረ ሆላንድ እዩ ዘገልግለሉ ክፍለ ኣገልግሎት ድማ ኣብ ሃገረ ስብከት ኤውሮጳ ከም ኣካይዲ ስራሕ ኣብ ወንበር ኮይነ ዘገልግል ዘለኹ በዚ ሎም ዕለት እዚ ዝኽብር ዘሎ በዓለ ሲመት ናይ ብፁዕ ቅዱስ ኣቡነ ቄርሎስ ኣብ ዝኽቡር ዝኾነ ቅዱስ ዝኾነ ዕለት ብሓቂ ኣብ ታሪኽ ናይ ቤተ ክርስቲያንና ፍሉይ ዝኾነ ዕለት ተሳተፍቲ ክንከውን በረኸት ክንረክብ ካብ ቅዱስ ብፁዕ ቅዱስ ኣቦና ድማ መስቀል ተሳሊምና እግሮም ስዒብና ንክንከይድና መፂና ዘለና ብሓፈሻ ህዝብናን ቅዱስ ቤተ ክርስቲያንናን ክንበፅሕ ከምኡውን ካብዚ ሒዝናዮ እንኸይድ ድማ ነተማኡ ዘለው ህዝብና እመናና ድማ ስለ ዘሎ ብሓቂ ነዚ ኢልና መፂና በዚ ዕለት እዚ ዝረኣናዮ ብሓቂ ፍሉይ ዝኾነ ዕለት እዩ ፍሉይነቱ ቅዱስ ቤተ ክርስቲያንና ብዙሕ ፈተና ተሓልፍ ፀኒሓ ከምቲ ቅዱሳን ኣቦታትና ዝብሉና
ኣብ ከውሒ ስለተሰረተት ምንም ዘናውፃ የለን ፈተና አሎ ሽግር አሎ ግን ክርስቶስ ርእሳ ስለዝኾነ ርእሳን ከምኡውን መሰረታን ስለዝኾነ ቅዱስ ቤተክርስቲያንና ከምዘይ ትናወፅ ብባዕላ ንባዕላ ቅዱስ ፓትርያርክ በዚ ዕለት እዚ መሪፃ ትርከብ በዚ ድማ ኩሉ ቅዱስ ቤተክርስቲያን ዝሓሊ እቲ ልክ አማኒ ዝብል ኦርቶዶክስ ተዋህዶ ዝሕጎሰሉ ዘሎ መዓልቲ ማለት እዩ እዚ መዓልቲ እዚ ብሓቂ ቅዱስ ቤተክርስቲያንና ልኡላዊት ምዃና ነፃ ምዃና ዘመስከረትሉ ደጊማ ድማ ዝገለጸትሉ ዕለት ስለዝኾነ ብሓቂ ከምቲ ቅዱስ ዳዊት ዝበሎ ዛቲ ዕለት እንተገብረ እግዚአብሔር ይትፈሳው ልታስባቲ እታ እግዚአብሔር ዝመደበ ዕለት እዚኣ እሞ ባድማን ተሐጎስ ኢልና እሞ ዛዕለት እዚኣ ንሐጎስን ናይ ክብርን ዕለት እያ እሞ ንኩሉ አማኒ አገልጋሊ ኣብ ውሽጢ ዘሎ ኣብ ደገ ዘሎ ብሓቂ እንኳ ሓጎሰና እንኳ ነዚ ክብሪ እዚ ኣብቃዓና ቅዱስ ቤተክርስቲያንና ድማ በዚ እንሪኦ ዘለና ናብ ዝለዓለ ደረጃ ከም ትኸይድ ቤተክርስቲያን ድማ ንሃገርን ዓለምን ስለትባረክ ድማ ብመጠን ሃገርናን ኩሉ ከባቢናን ድማ ሰላም ዝኾነሉ መገዲ ከም ዝጣጣሕ በዚ ኢሎም ዕለት ዝራናዩ ዓብ ምስክርነት እሞ ይቐኒየለይ ማራኔ ሽመይ ቀሺዘሮም አብርሃ ባል ዝርከበሉ ወይ ዘገልግለሉ ቦታ ከዓ ጀርመን ስቱትጋርት ማለት እዩ በአጠቃላላ ናተይ ስራሕ ናይ ንዑስ ዞባ ጀርመን ከም ኣቦ መንበር ሓላፊ እየ ከምኡውን ናይ ኤውሮጳ ሃገረ ስብከታት ምክትል ኣቦ መንበር ኮይኑ የገልግል ስለዚ ሎሚ ድመፀናሉ ነዚ ሲቤት ናይ ኣቦና ሊቀ ጳጳሳት ኣቡነ ጨርሎስ እዩ እዞም ኣቦ እዚኦም ብናይ ብሓቂ ካብ ንእስነቶም ጀሚሮም ከምቲ ታሪኾም ክንገረሎም ፀንሐ ካብ ንእስነቶም ጀሚሮም ነዚ ሃገር ነዚ ቤተክርስቲያን ነዚ ህዝቢ ዘገልገሉ ኣቦዮም ስለዚ ሕጂ ከዓኒ እንህለ ዝግብኦም ኮይኑ ናይ እግዚአብሔር ፍቃድ ኮይኑ ከዓ ኣብቲ 94 ዕድሚኦም ነዚ ምስማዕና ዓብ ፀጋን ዓብ ረሃዋን እዩ ብሓቂ ነዚ ሓጎስ ክንገልጽ ከዓ ነዚ ሓጎስ ክንካፈል ከዓ መፂና ኣለና ንሃገርና ንቤተክርስቲያንና ንህዝብና ንበረኸት ንፀጋ ንግበረልና መድሃኒ ዓለም ከምቲ ንሶም ተመኒሞ ዘለዉ ከዓ ተባኢሱ ዘሎ ዝተዓረቐሉ ተፈላለዩ ዘሎ ሓደ ዝኾነሉ ዘመን ሰላም ዘመን ትንሳኤ ዘመን እርገት ግበረልና እግዚአብሔር ናይ ብሓቂ ተሓጒስና ተመጒስና ንኸይድ ኣለና ኣብዚ ሎሚ ድዋዓልናዮ ናይ ገነት ቦታ ወይ ከዓ ኣብ ገነት ኣያተና ክበሃል ኣይከኣልን እሞኒ ሕጂ ከዓኒ ዝተረኺቡ ዘሎ መዓልቲ ናፅነት ኣብ መዓልቲ ሰማዕታት ኣብ መዓልቲ ትንሳኤ ኣብ መዓልቲ እርገት እዩ ተረኺቡ ዘሎ እሞኒ ተሓዋውሹ ንብርሃን ግበረልና እግዚአብሔር ከም ሓቂ እውን ኣብዚ ናይ ዘበን ኮሮና ንበሎ ንኣብነት ኣይኮነን ኣብ ኤርትራ ንክትመፅእ ካብቲ ደለኻዮ ናብ ደለኻዮ ቦታ ክትመላለስ ደይከኣለሉ እዋን ክንሱ ሎሚ እውን ሳላ ፀሎቶምን ሳላ በረኸቶምን ብሳላ ፍቃድ እግዚአብሔርን ናብ ሃገርና መፂና ነዚ ተቐብኦ እዚ ክንሰምዕ ምምፃእና ኣዝና ሓጉሳት ኢና ሓጎስ ስለዝኾነ ግን ኣዝና ክንገለፅ ኣይንኽእልን ብሓጎስ ሰቢሕና ስለዘለና ማለት እዩ ኣቐዲለ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣነ ቀሺ ሰሎሞን ኣስራት በሃል ካብ ሕብራት መንግስታት አሜሪካ ካናዳን መፅኤ ኣብዚ ብሃገረ ስብከት ኣሜሪካን ካናዳን ተወኪለ ነዚ ክቡር በዓል ናይ ስመተ ፓትርያርክ ኣቦና ብፁዕ ቅዱስ ርእሰ ሊቃነ ጳጳሳት ኣቡነ ቄርሎስ ንክሳተፍ ብሃገረ ስብከት ምምሕዳር ቤት ጽሕፈት ተመዲበ ኣብዚ ተወኪለ ተረኺበ ኣለኹ ብጣዕሚ ሃደ ሕጉስ እዩ ንሕና ነዚ ክንፅበዮ ፀኒሕና ኢና በርባንን ብሃንቀውታን ክንፅበዮ ፀኒሕና እግዚአብሔር ይባረክ ስሙ ይቀደስ ጌታ ከዓኒ እንሆ ተበፅሒሉ ኣሎ መዓልቲ ብሓቂ ኣገባቡን ስርዓቱን ኣካይዱን ዘሕጉስ ደስ ዝብል እዩ ንሕና ከዓ እግዚአብሔር ይመስገን ህዝቢ ክርስቲያን ከዓኒ ኣቦረኺብና ሕጂ ንሕና ሕጉሳት ኢና ብተፈለየ ክቡር ምምሕዳር ሃገረ ስብከት ኣሜሪካን ካናዳን ሓጎሱ ወሰን የብሉ ብጣዕሚ ነዚ ነገር እዚ ክፅበዮን ብሃንቀውታ ብሃረታ ክፅበዩ ይፀኒሑ እግዚአብሔር ይመስገን ከዓኒ ነቦና ዕድመን ጥዕናን መዋእልኒ ንሃገርና ሰላምን ቅሳነትን ሃገርና ክልልቲ በግርማ ህፅርቲ በመንፈስ ቅዱስ በሎ እግዚአብሔር መንግስትናን ህዝብናን ይባረኸልናን የፀናንዓልናን ኣምላኽ ንሕና ሕጉሳት ኢና እግዚአብሔር ይመስገን ቤተ ክህነትና ከዓኒ ዘለዓለም
ኦርቶዶክስ ተዋህዶ ቤተክርስቲያን ትልምልም ትነበር ፕረታ ባለ መርሐ ግብር ስርዓተ ሲመት ወጸለተ ተቀቦ ብፁዕ ወቅዱስ አቡነ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ዘሃገረ ኤርትራ ብኸምዚ አገባብ ደሚቁ መሰርፈደ ብድሕሪ ዘይ ካብ ርእሰ አድባራት ደብረ ጽዮን ቅድስት ማርያም ብሞተር ሳይክል ፖሊስ ትራፊክ ተዓጅቦም ናብ ቤት ጽሕፈት መንበረ ፓትርያርክ አምሪሖም ብናይ ምሳሕ ግብጃ እንግዶ ድማ ተዛዚመው ንስለምክታልኩም ነመስግን ወድሓንኩም زقصل تحستنا نملقاس دم بزملكت عمتاو 14 سنة نزوهب الناقح أقوساقوسي تحستو دم بملقاس ترك تعلمان نقصل بزتكا دم زيت تكا هيوت ندحن بزبل تدالو مجلسي هاجراو محور ولن تاعن لقاست دم كان قربينا سنة مكتتال مجلسي هجراوي محبر ولنتين لقست دم إيرترا بمخنيات 14 سنة كل تشحن 21 علموي معلتي لقست دم